ግዜ ሕጊ ክብለኩም ከለኹ ሓደ ናይ ጀርመን እዩ። መብዛሕትኡ ግዜ እንድሕር ናይ ጀርመን ዘይኮነ ናይዚ ዓዲ ይብል እየ። እስኻትኩም ንባዕልኹም ኣብቲ ዓዲ ዘለኹሞ ክትፍትሽዎ ኣለኩም። እቲኦም ደቂ ጀርመን ከዓ እንድሕር ድሕሪ 6 ወርሒ ወይ ድሕሪ ነዊሕ፣ እቲኣ ቪድዮ መዓስ እያ ተሰቒላ ክትፍትሾ ኣለካ። እንድሕር ድሕሪ ነዊሕ ርኢኻዮ፣ ክስታይ እዚ፣ ድሕሪ ነዊሕ እንድሕር ርኢኻዮ፣ መሊስካ ክትፍትሾ ኣለካ። እዚኣ ሕግስ ኣላ ድያ ክሳብ ሕጂ? ሶ ፕሊዝ ኣብ ከምዚ ከዓኒ ክንጥንቀቕ ኣለና። ንዓኻ ውሕስና ዘለካ መገዲ ኺድ። ብርክ ፅባሕ ንኮ እዚ ኩሉ ኣዋህሊልካ ኣብ ማይ ከይኣቱ። ተረዲኹምኒ? ካልእ ኬስስ ከዓ ክንደይ ኣሎ። ኣብ ጀርመናውያን ኣሎ፣ ዝተመርመሩ፣ ዝተፈተሹ und so weiter። ኦኬ? ሶ ዳን ካልእ ከዓኒ እንታይ ክብለኩም ደልየ?